እዋ ሸላ፣ እዋ ሸላ፣ እዋ፣ እዋ። ውትስ እንታይ ይበሃል? 14 ሚልዮን ዶላር እኳ እዩ ዘለና ኣነ። ኦ ማይ ጋድ። እንዳ ሓሞይ ዝሃብኒ ብዕሬ ኣጥፊአዮ ምሳኺ ክውዕል። ዮ ወትስኣፕ፣ ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እየ ተመሊሰ መጸ እኒአኹ። ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም መዝናነይና ደስ ዝብሉ ቪድዮታት እኒአው። ከምኡ እውን እዚ 3 ሚልዮን ዘይብልካ ጓል ኣንስተይቲ ከይትሓትት ኢኻ። ናይ መጨረሻ ዕድል ሂበኩም ኣለኹ። ከምዚኦም ዝመሳሰሉ ቪድዮታት እኒአው። ክሳብ መጨረሻ እዚ ቪድዮ ምሳይ ጽንሑ ኢኹም። ሓደሽ ቤተሰብ ተሃሊኹም ሰብስክራይብ ላገርኩም፣ ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስሞችኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪድዮና። እስኪ ኣሕዋት መጀመሪትና ትኾን እስኪ ብዛ ዝለላ ሓውና እስኪ ንጀምር። ከይረኣኹ ንውዓል ኣንታ ሽኮረይ ኣንታ ንዓማ ንዓማ እፈትወካ እንዴ። ካት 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 ካት፣ ስኻቼ ኣነ ባ ከማኺ ዘይረኣኹ። ዋ ዋጋል ማማ ከማኺ ይረኣኹ። ስቶፕ። ከማና ኮንክ ታሕቲ ተዓዛቢት እናኾንክ ስታይ ትኾን ስኻቼ ማዕረ ተፍድሕኒ እኮ ዘለኺ። ወይስ ኣብቲ ገዛ ዓፂኺ ንበይንኺ ንቐደም ዓንገረር ኢልኪ ዘይትመፂ፣ ሽዑ ኸዓ ሕጉስ ምበልኩ ኣነ። ትፎትየካ እንድያ ኮይና እሳ፣ እሳ ትፎትየካ እንድያ ኮይና እታ። ግን ኣብዚ መፂኺ ኣነ ከማኺ ኣይረኣኹን፣ ኣነ ባ ከማኺ ዘይረኣኹ ፅብቕቲ ምቅርቲ ማዕረ ኣዲኣ እየ ሽኮሪና። ምልዖ ቱፋሕ ኣራንሺ ኸረን። እውይ እውይ ስኻቸይ ግና ተፈድሕኒ ኣለኺ ኣብዚ መፂኺ። ሓንሳብ ቦም ውሽጢ ተርሜ ክሳይ ግበሪ፣ እንታይ ዝበሃል ትሬን መውሰዲ ስኻቸይ፣ ሽዑ ሕጉስ ተብልኒ እምበር ኣነ ብዝኾን ተዓዛብና። ጸሚምና እዋ እንታይ እዩ ዝግደዶ እስኪ ዝለላ ሽላ ምስ ሰገን ተዃሲሙ ይብለና ኣሎ። ኣንተ ባሕረ ጎረቤትና እቶ። ኣንተ ክንደይ ክልተ ዝሰዓፈርካ። እንታይ እዚ ነገር ሽላ ኧረ። ናትኮ። ክጥዕምሲ ወኪል ዘለዎ። ሰጉ። ታረዋ። እዋ እዋ ብሓፊስ ይበልኮ። ኣብ ኣንጎላ። ጽዮቕቲ ብሓቂ ጽዮቕቲ ኢኺ። ትወፅኢ ነይርዋ በቃ። ሰብ ግን በቃ ፍቕሪ ፍቕሪ ብጣዕሚ ሕማቕ። ጥራ ኣንሰግት። What the fuck is that? What the hell is that? ኣንፀወታ ዶ ኣይኮነን? ዋው። ዋይ ናይ ቲክቶክ ፍቕሪ፣ ዋይ ናይ ቲክቶክ ፍቕሪ። ንርኢ ኣለና ኢና ጉድ ገና። እስኪ ኣብዚ ለለ ንርኢ እስኪ። እዎ ሻላ ግደፍ ይብሎ። ርግምቲ። እዋ ሸላ፣ እዋ ሸላ፣ እዋ፣ እዋ። ስነ ስርዓት ክትገብር ኩላ ከይትስዕም ኣብዚ ኣንቲኻ። በሉኒ ስዑም ንኸይድ ከይደፋእካ። ኧረ ይድብልና ኮይና። ፈተውትና እቲ ኩላትኩም ኣብዚ ተኸታትልዎ። ኩላትኩም ተኸታትልዎ። ኩላትኩም ተኸታትልዎ እቲኦም ፈተውትና እቲ I don't care። ካባይ ጀሚርኪ ካባይ። ኣንጥራ ኣየንጥረንን እዩ ንዓኻ ከንጥረካ ሻላ ፈለጥካዮ ንብሕብ ናተይ ዘግ ኢሉ ኣሎ። ኣይትሕፈር ኣይትሕፈር ኖ ከይትሓፍር። ደስ ኢልዎ ሕዚ ሸላቅ። ሕዚ እንታይ ድዩ ብቐዳማይ ኣነ ሃም ሓወይ ልርእየካ ስኻስ ምሳኻ ፍቕሪ ምናምን ክቐፅል ይኽእል እሞ ኣነ ሃም ሓወይ ልርእየካ ምናምን እያ ኢላቶ። በቃ እቲ ናይ ዲ ነይሩ ማለት ሃም ሓወይ ማለት ምናምን እዩ ነይሩና። ሕዚ ለለ በቃ ተሓጒሱ ደስ ኢልዎ። ከይትሓፍር ሰብኣይ ኩነለይ ትርር በለለይ። ሸላ እስኪ ኣሴ። ብራዘሬ ብራዘሬ ብራዘሬ፣ ፒስ ድዩ ፒስ ድዩ ፒስ ድዩ? ኣታ እዞም ቻይናውያን ላመፁ ቸካውስ ናይ ምንጥርና ኣለዉ ግዛዕ ልዕልኺ ብራዘሬ። ወዲኦም ወን እንታይ ርኢኻ? እሞ እንታይ ንገብር? እንታይ እሞ ንገብር ብራዘር? ዋ ካብኡ ኣስተያየት ክህበላ ኢለ ርኢ የብሎ ኣለኹስ ብራዘሬ። እዛ ቆልዓ ለካ ተጋዳሊት እያ ነይራ፣ ጅግና እያ ነይራ ብስሩ። እሞ በየናይ ሞራል እየ ክናገራ? በየናይ ሞራል ብራዘሬ? መሬት ወሪድና ዝተተኮሰት ጅግና እዚኣ ንዓዲ ፍቕሪ ሃሜልካ ተረዳእ። ካብ ማንም ብላዕሊ እኮ ብተግባር ኣይትሰምዕካ እዩ። ካብኡ ለለ ሪኢኹሞ ኢኹም ብራዘሬ። ምሁር እዩ፣ ስማርት እዩ። ከዘራ ሒዙ እዩ መፅኡ ወሲድዋ ብራዘሬ። ብባህልና መሰረት እዩ ወሲድዋ። ስለዚ እንታይ ትብላ እዚኣ ምስልካ? ይሞችኺ ሲስተር ዋቅ። ስኡ ክሕጉስ ትኾይኑ። ሕደግ ኣሴ ሕደግ ሕደግ ዋ ይሞችኺ። ወዲኦሞን እኮ እስኻ ሽሕ ዝተመሪዕኻ እኒኻ ንሕና ኸ? ኧረ ኣሴ ኣሴ ሕደግ ላሕሶኻ። ንበሪ ርሑስ ጓማ ይግበረልኺ። ግን ተሌልኺ ትግርኛ ምሁር እዮ እሞ ሙድ ንሕዘሉ። ተሌልኺ ትግርኛ ምሁር እዮ ሙድ ንሕዘሉ። ሎሚ ዲጂታል እዩ። ሞችኺ ሲስተር ዋ ርሑስ ጋማ ይበሃል። ዋታ እንታይ ወዲ ከተማ ዲኹም? ይሞች እያ በቃ ብራ። እስኻ ንስኻ እንታይ እኒካ ተመሪዕኻ ኢኻ። ንመራ ግን ናይ ጀርመን እንታይ ኢኹም በዲልኩም? ዝበዝሑ ነዊሕ ስለ ዝወስድ ክኸውን ይኽእል እዩ ፕሮሰስ፣ ብጌጋ ከይርድኡኒ ኸዓ። ኣብ ጀርመን መዓርኬ ንጀርመን ኣብ ጀርመን ዘሎ ሕጂ ነዊሕ ስለ ዝወስድ ፕሮሰሶም ኣፍቀርቶም ኣብዚ ነዊሕ እዮም ዝጸንሓ። ሕጂ እንታይ ግምት ኣለና ኣነ ካብ ጀርመን ብዙሕ ጊፍቲ ይመጽእ ይኹን ብወዲ ይኹን ብጓል። በዞም ናይ ሕማመይ ከይትመጸኒ። እንታይ ትብላ? ብናይ ጀርመን ከይትመጸኒ። ሓቂ ዘረባ መራ ሓወይ ኣነ ኣብ ጀርመን ብቐረባ ዝፈልጦ መቕርብ ወይ ብቐረባ ዘዕልሎ ሰብ ገለ የብለይ። መሓዙተይሲ ኣብ ካልእ እየን ዘለዋ። ግን በዚ ማስ ሜድያታት ጀርመን ብጣዕሚ እያ ምርርቲ። ምርርቲ ዶ ወላ? ምርርቲ እያ። ህብብቲ እያ። ምርርቲ። ከምዚ ግን እቲ ጆክ ንባባሲ፣ ተሰሪሕላ። እወ፣ ከምዚ ምርርቲ ገለ። ሕጂ ኮይነ ክሓስቦ ከለኹ ግን ጀርመን ሓሰይ። ብዙሕ ሰልዲ። እንታይ ኢኻ ናይ ጀርመን ተሃሊኹም ኣብዚኣ ዕድልኩም ላሞከርኩም፣ አ? ዘረብ ዘለኻ። እንታይ ዘላ? ሓቂ ዘረባ ኣብ ጀርመን ዘለዉ ንስድራ ቤቶም እሶም እዮም ጊፍት ዝሰዱ። ማለት ስድርኦም ከመይ ገይሩ የሕጎሰሎም ገለ ይፈልጡ እዮም። ነፍቀርቶም ኣዋልድ ዋላ ኣዋልድ ኣብ ጀርመን ዘለዋ ኣዋልድን ኣወዳትን ኣብ ጀርመን ዘለዉ ሮማንቲክ። እንታይ ዘላ? ብሓቂ። ይብለኩም ኣለኹ ናይ ጀርመን ተሃሊኹም ኣብዚኣ ዕድልኩም ላሞከርኩም እዛ ሓፍትና እዚኣ ዕድልኩም ላሞከርኩም። እዞም ሴክስ ዝኾኑ ተቐማጦስ ኩሉ ሰብ እንዳማረረ። ማራ እዮም ሮማንቲክ ሓቂ ዘረባ። ብጣዕሚ እዮም ይኽእልዎ እዮም። ዋላ ንስድርኦም ከመይ ገይሮም የሐጉሱ ይፈልጡ። ዋላ ነፍቀርቶም ከመይ ገይሮም የሐጉሱ ይፈልጡ። ካብኡ ናብኡ እምበር ዳርጋ ኩሉ ሰብ ይፈልጥ ግን ኩሉ ኣብ ኩሉ ሃገራት። ኣየ ኣነ ምን መስለኒ ናይ ጀርመን በቃ ብስም ሓንቲ ግዜ ናይ ጀርመን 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 ምናምን ተባሂላ ካብኡ እዛ ስም ኣልሃሌት ተጸሊማ ቀርያ እምበይ በቃ ናይ ጀርመን ላይክ። ጽንሑ ጽንሑ፣ እዚ ቪድዮ እዚ ከይትሓልፍዎ። ብዝሓለፈ 300,000 ዘይብልኩም ጓል ከይትሓቱ ዝብል ቪድዮ ሰሪሐ ነይረ። እቲ ቪድዮ ንሱ ብዙሓት ሰባት ደስ ዝበለኩም ኣሎ፣ ብዙሓት ሰባት ደሞ ቅር ዝበለኩም ኣሎ። 300,000 ዝበልኩ ተጋግየ እየ፣ 3 ሚልዮን ክብል እየ። 300,000 ደኣ ንዓኺ ዲና 3 ሚልዮን ሂብና ንወስደኪ? ዲኹም ጎቲትኩም ሒዝኩምላ ክትኸዱ? ኣይርድአኩም እዩ ድዩ? ስለዚ ተኾነ ካብ 3 ሚልዮን ንዓቐብ ይህልወካ፣ ተዘይኮይኑ 3 ሚልዮን ዘይብልካ ጓል ኣንስተይቲ ከይትሓትት ኢኻ። ናይ መጨረሻ ዕድል ሂበኩም ኣለኹ። ስለተጋገኹ ደሞ ይቅርታ፣ 300,000 ኢለ ስለተጋገኹ ደሞ ይቅርታ። ስለዚ 3 ሚልዮን ዘይብልካ ጓል ኣንስተይቲ ከይትሓትት ናይ መጨረሻ ዕድል ሂበኩም ኣለኹ ጋይሰይ። ኧረ እዘን ከምዚ ዓይነት ኣዋልድ በቃ ሕዚ ወዲ ወዳ ወዲ በቃ ይኣብየን ኣይጥይቐን እዩ ወዳ ሰን ጠይቐን ምናምን ለለ ይስእና። በቃ መማረፂ ምስ ሰኣና እዛ ዕድል እዚኣ ልክጥቀማ ናብ ቲክቶክ ወፅየን ከምዚ ዓይነት ኮንተንት ይሰርሓ። እና ሕደጋ ሕደጋ ስርሒ ንስኺ ባዕልኺ ስርሒ ስራሕኺ ስርሒ እሞ ካብኡ ቀስ ኢልኺ በዓል 3 ሚልዮን ክመፀኪ። ግን መቸም የመፀኪ ብዝካየዳ ኸዚ ማንም የመፀኪ ህዋ። ከምዚ ብዓብዪ ከዓ ኣነ እንታይ ብል ነይረ መሲልካ ትምኒተይ ማለት እዩ ኣብ ሓዳርሲ ብፍላይ ኣብ ሰዓት እዚ ኣወዳት ኣዋልድ ወላ እንዲና ግን ኣብ ወዲ ከዓስ ከምዚ ክስታይ ክኾነልካ ኣለዎ ድርዳእካ ድሰምዓካ ክኾን ኣለዎ ገለ። ሕጂ ስድርኡ ዘኽብር ኣምላኽ ዝፈርሕ እንድሕር ኮይኑ ኩሉ ግዜ ወላዲቱ ከዓ ዘፍቅር እንድሕር ኮይኑ ሰበይቱ የፍቅር እዩ ወዲ ማለት እዩ። ሕጂ የኽብራ እዩ ገለ። ሕጂ ኩሉ ነገሩ ሎማዓንቲ ከይደ ሕጂ ከም ምሻሎ ንባባ ሎማዓንቲ ሕጂ እግሩ ክሓፅበ እዩ ገለ ከምኡ ክብለኒ ከሎ ሕጂ ኣብ ሰዓት እዚ ከምኡ ኣሎ ድዩ ገለ ኢለስ ይሓስብ። ናይ ብሓቂ ትሓፅቦ ገለ ይብሎ። እወ ሕጂ ቢራ ሎማዓንቲ ቢራ ከተሰትየ እንደ ቀስ ኢለ ክኣቱ እንተኾንካ እንታይ ኣለዎ ድዩ ክልተ ቢራ ገለ ኖ ኖ ከይጨኑ ማዕረ ክንዱ ሕጂ ክብረት ስድራ ሪስፔክት ናብ ስድሩ ኦኬ። ድሕር ዘማስ ኮይኑ ከምዚ ምዝንጋዕ ናይ ዕርፍቲ ዘለዎ ገለ ከዓኒ ቀስ ኢሉ ምስ ደቀሱ ገለ ዋላ ወዲኡ ከሎስ ኮፍ ኢሉ የዕልሉ ገለ ብደገ ወፂኦም ክድቅሱ ኣለዎም ንሶም ከምዚ ክሰምዖስ ኣይደልን። ቀስ ኢሉ ፅቡቅ እዩ ሪስፔክት እንዲያ ደብሎ ክብረት እዩ። ብድሕሪኹም ዛሽኪዕኩም ብዙሕ ኣብ ሓዳር ኣትካ ደኣ ሕጂ ኩሉ እዚ ክብረት ገለ ምሻሎ ኩሉ ነገሩ በቃስ ብኸምኡ ሕጂ ኣነ ፈትዮ ከምዚ ወዲ ከሎ ንዓይ ከዓ ኩሉ ሰምዓኒ ድሌታተይ የኽብረለይ ክጋገ ከለኹ ኣይስከፍኒ ከምዚ ከምዚ ጌርኩ ጌጋ ፅቡቅ ገለ ሕጂ ከምኡታት ምሻሎ ማራ ደስ ኢልኒ በቃ። ብጣዕሚ ሓሪፍ ባይዘ ኣብ ሓዳር ሪስፔክት ሃሊካ ሓሪፍ ኢለ ኢለ ዝሓስብ እሳ ተኽብረካ ተኮይና እሱ ለለ ክብራ ተኮይኑ ብጣዕሚ ሓሪፍ እዩ። ኣብዛኛው ሰዓት በቃ ኩሉ ግዜ ሰብኣይ ሰበይቲ ምናምን ልበኣሱ ወይ እሳ ኣይተኽብሮይ ወይ እሱ ለለ እሳ የኽብራይ ወይ እሱ ልበላ ኣይትፍፅም ኢሉ በቃ ልበላ ለኣዘዛ ምናምን ምናምን ኣይትገብረሉ ወይ ለለ እሳ ከምኡ ማለት እዩ። እና ሪስፔክት የድሊ እዩ ኣብ ሓዳር ዘለኹም ሰባት። ጸሎት ትገብሪ ዶ? ናብ መን ጸሎት ትገብሪ? ናብ ኣምላኽን ናብ እግዚኣብሔርን ናብ ኣዴን። ናብ ኩሎም ትጽልየ። ንፍዕቲ። ሕጂ ኣምላኽ ንነዋሕቲ ሰባት ዶ ይሰምዕ ወላስ ንሓጸርቲ? ነዋሕቲ። ነዋሕቲ ይሰምዕ ምሽ? እንታይ ኮይኑ ነዋሕቲ ይሰምዕ? ስለ ንሓጸርቲ ዘይፈቱ። ኣይፈትዎም እንዲ ሓጸርቲ። ሓጸርቲ እኒአኹም ዶ እዚኣ? ንስኻ ሕጂ ሓጻር ዲኺ ነዋሕ? ንዓይ ግን ፈትወኒ። ንዓኺ ፈትወኒ። ንሕማቕ ግን ኣይፈትወኒ። ንመን ኣይፈትወኒ? ንሕማቕ። ንሕማቕ ኣይፈትወኒ። ዋው፣ ንዓኺ ግን ዋው። ፈትወኒ። እቶም ማራ ሓጸርቲ እንታይ ይገብሩ ኣለዉ? ይሓምቁ። ይሓምቁ ኣለዉ። እንታይ እሞ ክገብሩ ኣለዉ? ከምኡ ተኾይኖም ቁሩብ ሓጸርቲ ኮኑ። ቁሩብ ተይሲ ቁመት ክውስኹ ኣለዎም ምሽ? እቶም ሓጸርቲ ማራ ዘለኹም ቁሩብ ቁመት ወስኹ። ቁሩብ። ሓራይ ዶ? ከምኡ ትብለኩም ኣላ። ኧረ ቆልዓ፣ እስኪ ካሊእ ቪድዮ ደኒ ንሪኦ። ንእስነተይ ዝሓለፎ ሎሚ ድሕሪ ነዊሕ ክዝክሮ ትጎላጉል ዘዕበየኒ ካብ ቀደሙ ዶ ኾን ይጸንሓኒ ዕልል በላለይ ዕልል በላለይ ኣደይ መጸትለይ ዕልል በላለይ። ዕልል ኢለልኪ። ደስ በሃሊት ቆልዓ እካ። ኣብ ስደት ክልተ ነገር እዩ። ወፂኻ እሞ በሎ፣ ተወፂኻ ወይ ንፉዕ ሰራሕተኛ ክትከውን ኣለካ ወይ ንፉዕ ተምሃራይ ክትከውን ኣለካ። ዕላማ ክህልወካ ኣለዎ፣ ታርጌት። ታርጌት ተዘይብልካ ሞይትካ ኢኻ። ከምዚ ብዚ ስደደለይ ኢልካዮ ሰዲዱልካ ወይ ብምንታይ የምፅኦ ኣሎ ከይፈለጥካ ጥራሕ ከምዚ ገንዘብ ኖርማል ቀሊል ዝርከብ ድመስለካ፣ ምሽ ኣለካ ሰብሲ እንታይ ተሓሚላ ተምፅኦ፣ ለይትን መዓልትን ቁርን በረድን ፀሓይን ተወቒዓ ንዕኡ ከማን ክንደይ ክስታይ ሓሊፋ ኣምፂኣ ስለ ዝሰደደትልካስ ንስኻ ጥዑም ድመስለካ ኣብኡ ከምኡ የለን። ስደት ቅድም ብዙሕ ዕድልን ጸጋን ነይርዎ ይበሃል እዩ። ሕጂ ኸኣ እቲ ጸጋን ዕድልን ከም ቀደሙ የለን ይበሃል። ከመይ? ኣነ ቀደም መስለኒ ብዙሕ ሰራሕተኛ ደልዩ ነይሮም ዶ? ስደተኛ። ስደተኛ ደልዩ ነይሮም ኣይነበሮም። ሕጂ ግን ኣዕለቕሊቖም፣ ካብ ሙሉእ ዓለም ኣዕለቕሊቖም እዮም ስደተኛ። ሙሉእ ዓለም ኣዕለቕሊቑ እዩ። ስራሕ ኢዚ እዩ ክረኽቡ፣ እቲ ዋጋ እውን ብኡ መጠን ክትሕት። እሱ ጥራሕ ዘይኮነ፣ ጸጋ ናይ ስደት ክትረኽቦ እትኾንካ ኣባኻ እዩ ዝምርኮስ። ፈሬ፣ ኣነ ናይ ብሓቂ ንኽወፅእ እንድየ ዘየተባብዕ፣ እንድሕር ብናይ ብሓቂ ክወፅእ ኣየተባብዕን እየ። ምኽንያቱ ብፍቕሪ ብፅምዋ በቲ ተተንፍሶ ትንፋስ እየ ዝሪኦ ዘለኹ። ወፂኻ ግን እሞ ንበል፣ እንድሕር ወፂኻ ግን ዕላማ ክህልወካ ኣለዎ፣ ሰብ ክትከውን። እታ ዝበልኩ ጸጋ ናይ ትምህርቲ ኣሎ፣ ትምሃር ተደሊኻ። ከመይ ጌርካ፣ how do you manage your time? እወ። እቲ ግዜ ናትካ ብኸመይ ማነጅ ጌርካ፣ ስጋዕ መኣስ ትምሃር፣ ስጋዕ መኣስ ትሰርሕ። ተኸድካ ሰብ ክትከውን ትኽእል ኢኻ። ኣብ ዝኸድካዮ እኮ ሰብ ክትከውን ትኽእል ኢኻ። ግን ንስኻ ሰብ ዝኸውን ባህርያት ክህልወካ ኣሎ። ባህርያትካ ንፋስ ክኸውን የብሉን። ምስ ዝመጽእ ህቦብላ፣ ምክንያቱ እዚ ቴክኖሎጂ ምስ ዝምዕብሎ ዘሎ ንሪኦ ዘለና፣ ስኡ እዩ ሒዝካ እዩ ዝኸይድ። ሕጂ ቴክኖሎጂ እንድሕር ምስቲ ሒዝካ ዝኸይድ፣ እቲ ጠቕመካ ዘይኮነ ዘይጠቕመካ እንድሕር ትገፍፍ ኣለኻ፣ መጨረሽታ ንፋስ ወሲዳ። ብቻ ኣብዚ ቪድዮ ንሪኦኹም ወይ ኣብ ስደት ዘለኹም ኣሕዋትና፣ በቃ እግዚኣብሔር ምሳኹም ይኹን። በማለት ሓደ ሓደ ግዜ ይገርመኒ ኣነ በቃ ክንድን፣ በቃ ብጣዕሚ ብጣዕሚ ይገርም። ቤተሰብ ምናምን ምናምን ትመርሕ እስኻ ንባዕልኻ ክኢልካ፣ በተለይ ኣብዚ ሕዚ ዘሎ ግዜ መብዛሕትኡ ስራሕ የብሉ ወይ ስራሕ ይስእን፣ በቃ ነፃነት ይስእን ምናምን ኢና። ይመችኹም፣ ማርያም ይመችኹም። ኣነ ብጣዕሚ እየ ዘድንቐኩም። እስኪ እዚ ናይ ቪድዮ ደስ ክንሪኣ። ኣያችሁ የእግዚአብሔር ስራ ይብሎ፣ ሪኢኹም ዶ ናይ እግዚኣብሔር ስራሕ ይብሎ? እስኪ ንሪኣ። ጸሎት እዩ ዝገብርሎ። ማለት እዛ መልእኽቲ እዚኣ ንምንታይ ከም ዝኾነት ተረዲእኩም ኢለ ተስፋ ይገብር። ማለት እግዚኣብሔር ንሕና ይመስለና እምበይ፣ ንሕና ይመስለና በቃ ከምዚ ንሕና ዝሓለፍናዮ ንሕና ነገራት ለስተኻኸልናዮ ምናምን ይመስለና እምበይ እግዚኣብሔርስ በቃ እዚኣ ተዓዚኹም ኢለ ተስፋ ይገብር። ብቻ እስኪ ናብ ቀጻሊ ቪድዮና ንኸድ። ቦስ ይብሎ። ለመን ካብ ሻ ንጠፍእ ኣምላኽ መስገን ኣነ ሕንቁቕ እየ ከማን ምስ እግራይ ገለ እናተቐመጥኩ ሸሓን ሓፂበ ይፈልጥ፣ ወላ ብዛዕባ ኣስቤዛ ተጨኒቐ ይፈልጥ፣ ወሪደ ይእክል እንተደይበ ኸ ይድሩም። ሕንቁቕ እየ ኣነ ሕንቁቕ ብሩር። እንታይ ትኸውን ኣላ ምስ ህይወትካ ተወዳድረኒ። ፈቐዶ ኮለል ክትብል ኣይጠዓመካን። ፈቐዶ ሬስቶራንት ክትከይድ ጽጋብ እዩ ከማን ንዓይ ከምኡ ዝገብረኒ ዘሎ። ጽጋብ ጽጋብ በቃ ካብ ዓቐን ላዕሊ ጽጋብ ሲ በቃ ጽጋብ ሲ ሰንጢቑ ሲ ኣብ ዘይፈልጦ ዓለም ወሲድኒ። ወላዲ ይብለኩም ኣለኹ ጽጋብ ጽጋብ ጽጋብ። ሰብ ክምቾ የብሉ ሓደ ሓደ ግዜ ችግር ንእሽተይ ነገራት ልክተስተውዕል ምናምን ትገብረካ እያ። ችግር ጽቡቕ እዩ። ሓደ ሓደ ግዜ ችግር ጽቡቕ እዩ። ልክትምሃር ምናምን ይገብረካ እዩ። ዳዊት ሕዚ ከም ዝብሎ ኣነስ ጽጋብ እየ ከም ዝገብሮ እንዳ ኢሉ ኣሎ። እስኪ ንወዳእ እዚ ቪድዮ። እንታይ ኢኻ ዘለኻ ኣብዚ 10፣ 15 ዓመት፣ 10 ዓመት፣ 17 ዓመት ኣደኻ ስድራኻ ገለመ ዘይረኣኻ። ኣነ ምስ ስድራይ እናተቐመጥኩ ከለኹ ከማርር ከለኹ ግን ዋላ ዝኾነ ሓላፊ መገዲ ክድንግጸለይ ኣነ ኣይደልን እየ። ኣይደልን እየ። ኣይደልን እየ። ብኻልእ ነገር ያ ክትድንግጹለይ ትኽእሉ ኢኹም። ብኻልእ ብዛዕባ ዝኾነ ነገራት ብዛዕባ VOLED ገለ ክትድንግጹለይ ትኽእሉ ኢኹም። ብዛዕባ ፍቕሪ ማለት እዩ። ብዛዕባ ካልእ ግን ወላዲተይ ንነብስኹም ሕሰቡላ ኣቐዲምኩም። ኣነ ኣምላኽ መስገን ቤላ ኣሎ። ስጋ ኣደ ይብለኩም። ብቻ እስኪ እዚ ቪድዮ ንሪኢኹም ወይ እስኪ ዝለለ ሜሮን። ኣነ እሞ እንታይ ስኢነ? ንዘለኒ ከይስእኒ ዘይብለይ ክደሊ ተመስገን እየ ዝብል በታ ዘላትኒ። ክንደይ ድዩ ዘሎ ዝሰኣነ ናብራ ከፊእዎ ንሞት ዝምነ? ኣነ ግዳ ደቂሰ ዝትስእ ክንደይ ዘሎ ካባይ ዝኸፍእ? ገለን ዓዊሩ ምርኣይ ዝሰኣነ፣ ገለን ዘይተስአ ደቂሱ ምስ ሓደረ፣ ገለን ጥዕና ስኢኑ ንፈጣሪ ዝጽሊ፣ ገለን ብጸሓይ ዝግረፍ ስኢኑ መጽለሊ። ኣነ እሞ እንታይ ስኢነ? ምስ ዓይነ ብርከይ ይጎዪ፣ ዓቕመይ ስራሕ ረኺበ ዝዓዪ፣ ብያተይ ቀሪበ ከብደይ ዝዕንግል፣ ብዓይነይ ዝምራሕ ምርሑ ንዘይብል። ነዚ ድማ እየ ዘመስግን። ክንደይ እዩ ዘሎ ዝባኑ ብንፋስ ዝነቐጸ፣ ምንባር ዓርዒርዎ ንሙማት ዝቋጸ፣ እቲ እኳ ከብዱ እንዳሓኸኸ ዝሓድር ሰብ ከም ዘይኮነስ ብሰብኣውነቱ ዘማርር። እዚ ኸ እንታይ ክብል ኣነ እንተማሪረ? ገለን ዝኽትምና ተቐቢሉ ከም ንቡር ተመስገን ኢሉ ብዝርካቡ ይሓድር። ገለ ሰብ እንከሎ ሰብ ዝበደሎ ሩፍታ ዝሓረሞ ብስቓይ ዝልሎ፣ እዚ ኸ እንታይ ክብል? መን እዩ እሞ እቲ ዘመስግን? ብዘለዎ ዓጊቡስ ኣለኒ ዝብል? ምንባር ዘለኣለም ኣይኮነን ኣብዛ ምድሪ፣ ጽባሕ ኣሎ ብሪጋ ዝበጽሓና ቀብሪ። ግን ድማ ኣይኮንኩን ዓሻ ዘይሓስብ ኣብዲ፣ ጸሎት ወሲኸ ንምንባር ዘናዲ። ሕልና ኣለኒ ከም ሰብ ዘመዛዝን፣ ዘይምጉርሐይ ግን ግርህና ከይከውን። በዳሊ ኣይኮንኩን ዓማጺ ንሰቡ፣ ይሁዳ ኸኣ ኣይኮንኩን ከሓዲ መቕርቡ። ሰሓቕ ኣይኮንኩን ንብዓት ዘይንታዩ፣ ኣብ ውሽጠይ እየ ዝነብር ደገ ኣይትርኣዩ። ሃብታም ኣይኮንኩን ኩሉ ዝተዓደሎ፣ ድኻ እውን ኣይኮንኩን ምንባር ተኸልከሎ። ከም ዓቕመይ እየ ዝነብር ዘለኒ መሪቐ፣ ዘይሓስብ ግን ኣይትበሉኒ ስነይ እንተሰሓቐ። ግን ኣየማርርን እየ ዘይብለይ ስኢነ፣ ብዘለኒ እየ ዝዓግብ ንነብሰይ ኣሚነ። ይስሕቕ እየ ድማ ከም ሰበይ የዕልል፣ ይነብዕ ከኣ ጸገመይ ከቃልል። ሰብ እየ ከም ሰብ ኩሉ ዝተዓደለ፣ እምነት ኣለኒ ምሳይ ዝበቖለ። ዛንታ ኣለኒ ውሽጠይ ዝቐበሮ፣ ይሕመቕ ይጸብቕ ልበይ ዝዓቖሮ። ውሽጠይ ተሓቒኑ ኣእምሮይ ክጭነቕ፣ ዘይነበረ ባህረይ ብሓንሳብ ክልወጥ፣ ኣነ ምስ ኣነ እየ ነብሰይ ዘጸናንዕ፣ ንደገ ዘይኮንኩስ ንውሽጢ እየ ዝነብዕ። ነዚ ኢኻ ደመስግን። ማርያም ብጣዕሚ ብጣዕሚ ልድነቕ እዩ ሰብ እዚ ጣኒቆ ብግጥሚ ትፈልጥዎ ኢኹም። ብቻ ኣሕዋት ከምዚ ዓይነት ቪድዮታት ይምችወኩም ኢለ ስለ ዝሓሰብኩ እየ ለምፅእኹልኩም። እስካብ ዝለለ ናብ ሜሮን ቪድዮ ንሪኦ። ሜሮን ደኣ ሚልዮነር ኮይኑ ጸኒሑ ኤሪትሪን ይብሎ። እዚ ዘለና 14 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? ዋት? 14 ሚልዮን ዶላር? ኧረ ሜሮን ሓቂ ተኮይኑ በቃ ካሊእ 14 ሚልዮን ዶላር ሕሰቦ ሕሰቦ። ታይሰን እኳስ ዝኸሉ 2 ዓመት ሙሉእ ኢሉስ ብቐደማ 20 ሚልዮን እዩ ተዋሂቡ። እና ሕሰቦ ሜሮን 14 ሚልዮን ተሃልይዎ። 14 ሚልዮን ዶላር እኳ እዩ ዘለና ኣነ። ጣኒቆ እንተሞተ ሕጅስ ብጀካ ግጥሙ እንታይ ክገድፈላ እዩ ነዛ ዓለም? ወላ ሓንቲ። ጣኒቆ ዓርኪ ሕጂ ግጥሚ ጥራሕ እዩ ዘለዎ። ግጥሚ እንዳገጠመ ከሎ ክትኮስ እያ መፂኦም በጠር ከብልዎ እዮም ንዓዲ ዝገይሩ ክኸይድ። እዞም 14 ሚልዮን ዘለና እንታይ ክንከውን ኢና ሕጂ? ሕጂ እሱ እዩ ዘተሓሳስበና ዘሎ እምበር በዓል ጣኒቆ ዳደይ ኣብ ወረቐት ዝተጻሕፈ ግጥሚ እዩ። ዋላ ምስኦም ሒዞሞም ክኸዱ ይኽእሉ እዮም ንሰማይ፣ እንታይ ከይህልዎ ኢልካ ኢኻ። ጣኒቆ ሲ ብጀካ ጥዑማት ግጥምታት ኣለውኦ፣ ካልእ ዋላ ሓንቲ። ተረዲእኩም ኣለኹም? ሕጂ እንታይ ክንገብር ኢና መሲልኩም? ናብዚ ታሕቲ ምእታው ኣይትሕመቑ ኢኹም ክብለኩም ኢለ። ኤሪትሪን ኣብ ኤሮጳ እንዳተቐመጥካ ናይ ኤሮጳ ኲናትሲ ከምዚ ዘይትንክፈካ እዩ ዝመስለካ ዘሎ። ዘይትንክፈካ እዩ ዝመስለካ ምሽ? በቃ በይንኻ በይንኻ ዓለም ኢኻ ትነብር። ቧ ከም ዋይ ሜሮን ብቻ ሓቂ ተኮይኑ ደስ በሃሊ። እስካብ ዝለላ ና ሳይሞን ዲሲ እዩ እናረ መስለን ስሙ ተረይዛሒተ መርዓን እዩ። እስኪ ንረኣዮ ቪድዮ። ሓወ ቤሎ ዕሰል በሎ፣ ሓፍተ ቤላ ዕሰል በላ። ፓው ፓው ካሊእ እኒኤ ብቻ እስኪ። ሓወ ቤሎ ዕሰል በሎ፣ ኣደ ቤላ ዕሰል በላ። ዋው ዋው፣ እንኳዕ ደስ በለካ። ቤሎ ዕሰል በሎ፣ ኣደ ቤላ ዕሰል በላ፣ ሓወ ቤሎ። እስኪ ሓሪፍ እዩ። እስኪ እንኳዕ ደስ በለካ ላለኹም ኣብ ኮሜንት ጸሓፍሉ። ዮ ጋይስ፣ ና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ እዚ ቻናል እዚ ሰብስክራይብ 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 ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።